ክቡር ሓው፣ ሓደ ዓብዪ ምስጢር ክነግረካ። ጓል ኣንስተይቲ ክተፍቅረካ እትጅምር ንስኻ ብምልማንካ ዘይኮነስ፣ ንዓኻ ክትስእነካ ከም እትኽእል ውሽጣዊ ስግኣት ክሓድራ ከሎ ጥራይ እዩ። ኣኽብሮት ዝልመን ነገር ኣይኮነን። ኣኽብሮት ብዋጋኻ ዝመጽእ ውሽጣዊ ኣእምሮኣዊ ሓይሊ እዩ። እስቲ ሕሰቦ፣ ሓደ ሰብኣይ ኣሎ። ንሱ ንሰበይቱ ወይ ድማ ንፍቕረኛኡ ኩሉ ግዜ "ኣነ ናትኪ ጥራይ እየ፣ ብዘይካኺ ካልእ ኣማራጺ የብለይን" ዝብል ምልክት ይህባ። ንሳ ድማ "እዚ ሰብኣይ ካብ ቀደሙ ተታሒዙ እዩ፣ ናብ ዝኾነ ኣይኸይድን፣ እሱር እዩ" ኢላ ትድምድም። ኣብዚ ቅጽበት እዚ ንዕኡ ንምሓዝ እትገብሮ ጻዕሪ ደው ተብል። ምኽንያቱ ኣእምሮ ሰብ ምሉእ ብምሉእ ንዝተቖጻጸሮ ነገር ዋግኡ ቀስ ብቐስ የውርዶ እዩ። በቲ ካልእ ወገን ድማ ሓደ ካሊእ ሰብኣይ ኣሎ። ንሱ እሙን እዩ። ትኹረቱ ኣብ ናይ ባዕሉ ሕልሚ እዩ። ብስፖርት ኣካላቱ ይሃንጽ፣ ስርሑ ይሕይል፣ ማሕበራዊ ህይወቱ ድማ ድሙቕ እዩ። ንሳ ክትጥምቶ ከላ፣ "እዚ ሰብኣይ እኮ ዓለም ትደልዮ እያ፣ ስለዚ ንዕኡ ንምሓዝ ክጋደል ኣለኒ" ዝብል ውሽጣዊ ስግኣት ይሓድራ። እዚ ምስጢራዊ ስነ ልቦናዊ ሓይሊ ሄልዝ ድሬድ ይበሃል። ማለት እውን ሓደ ሰብ ንዓኻ ክስእነካ ከም ዝኽእል እንትስምዖ ዋጋኻ ዝያዳ ይርዳእ ማለት እዩ። ሎሚ ኣብ ኣንድሮሜዳ ማይንድ ስነ ልቦናዊ ምስጢር ሄልዝ ድሬድ እንታይ እዩ? ከመይ ጌርካ ኢኻ ካብቲ ተጸባይ ምዃን ወጺኻ ንሳ ንዓኻ ክትጠፍኣ ከም እትኽእል ፈሊጣ ንክትጭነቕ ትገብራ? ከመይ ጌርካ ኢኻ ሓቀኛ ሽልማት ልባ ትኸውን? ዝብሉ ወሰንቲ ምስጢራት ብዓሚቕ ትንተና ክንሪኦም ኢና። ክሳብ መወዳእታ ቪድዮ ምሳይ ጽናሕ። ናይ ተባዕታይነት ስነ ልቦና ተመራማሪ ሮሎ ቶማሲ ኣብቲ ዘ ራሽናል ሜል ዝበሃል ፍሉጥ መጽሓፉ ከም ዝገልጾ፣ ድሬድ ማለት ሓደ ወገን እቲ ካልእ ወገን ክኸስሮ ከም ዝኽእል ዝፈጥሮ ውሽጣዊ ንቕሓት ወይ ድማ ስግኣት ማለት እዩ። ኣብ ስነ ልቦና ሓደ ፍሉጥ ሓሳብ ኣሎ። ንሱ ድማ ሎስ ኣቨርዥን ወይ ድማ ናይ ኪሳራ ፍርሒ ይበሃል። እዚ ማለት ደቂ ሰባት ሓደ ነገር ምርካቦም ካብ ዝስምዖም ሓጎስ ንላዕሊ ነቲ ዘለዎም ነገር ምስኣን ዝፈጥረሎም ስምዒት ኣዝዩ ከቢድ እዩ ዝኸውን። ኣብ ርክባት ድማ ሰባት ንሓደ ሰብ ብዝበለጸ ክስሕቡ ዝኽእሉ እቲ ሰብ ናቱ ህይወት፣ ዕላማን ርእሰ እምነትን ዘለዎ ምዃኑ ምስ ዝርእዩ ጥራይ እዩ። እዚ ድማ ኣብ ስነ ልቦና ኣባንዳንስ ማይንድሴት ወይ ድማ ናይ ብዙህነት ኣተሓሳስባ ተባሂሉ ይግለጽ። እዚ ማለት ሰብ ንርእሱ እኹል ዕድላትን ክብርን ከም ዘለዎ ዝኣምን ኣተሓሳስባ እዩ እምበር ንኻልኦት ብስነ ልቦና ምቁጽጻር ማለት ኣይኮነን። ድሬድ ክበሃል ከሎ ሓንቲ ጓል ክተናውጸካ ከይፈተነት በቲ ናትካ ልዑል ደረጃን ተደላይነትን ጥራይ ክትሰግድ ከላ እዩ። እዚ ማለት ንስኻ ንርእስኻ ትሃንጽ፣ ተወዳዳሪ ትኸውን፣ ዋጋኻ ድማ ቀጻሊ ተዕብዮ። ንስኻ እዚ መንነት እዚ ክህልወካ ከሎ ንሳ ብስውር ካልኦት ኣዋልድ እውን ክደልዮ ይኽእላ እየን ትብል። እዚ ጥዑይ ስግኣት ድማ እዩ ንዓርሰ ምትእምማና ናባኻ ክትጽጋዕ ዘገድዳ። ንስኻ ንርእስኻ ክተኸብር ከለኻ እዩ እቲ ርክብ ሚዛን ሓልዩ ብኣኽብሮት ዝጓዓዝ። ዓብዪ ፈላስፋ ፍሪድሪክ ኒትሽ ብዛዕባ ሰልፍ ሳርፓሲንግ ወይ ድማ ንርእስኻ ቀጻሊ ምምሕያሽ ይዛረብ። ሓደ ሰብኣይ ኩሉ ግዜ ካብቲ ናይ ትማሊ መንነቱ ክዓቢ ከሎ ንሱ ኡበርሜንሽን ወይ ድማ ልዕሊ ሰብ ይኸውን። ሓንቲ ጓል ሰብኣያ ኣብ ህይወቱ ደው ከም ዘበለ፣ ራእይ ከም ዘይብሉን ኣብ ዘለዎ ከም ዝረገጸን ምስ ተረድኣ ስሕበት ብባህርያዊ መንገዲ ይሃስስ እዩ። ምኽንያቱ ተፈጥሮ ጓል ኣንስተይቲ ኩሉ ግዜ ምስቲ ሓያል፣ ተንቀሳቓስን እናዓበየ ዝኸይድን መራሒ ክትስለፍ እያ ትደሊ። ንስኻ ሓድሽ ክእለት ክትመሃር ከለኻ፣ ኣካላትካ ክትቀርጽ ከለኻ፣ ወይ እውን ዓብዪ ናይ ስራሕ ዓወት ክተመዝግብ ከለኻ፣ ንሳ "እዚ ሰብኣይ እኮ እናዓበየ እዩ ዝኸድ ዘሎ" ትብል። እዚ ዕቤት እዚ ድማ እዩ እቲ ዝለዓለ ስነ ልቦናዊ ሓይሊ ዝህበካ። ንሳ ኣብ ጎኒ ሓደ እናዓበየ ዝኸይድ ሰብኣይ ክትንበርከኽ እያ ትመርጽ። ምኽንያቱ ናትካ ቀጻሊ ዕቤት ንዓኣ "እዚ ሰብኣይ እኮ ካባይ ክሃድም ወይ እውን ካሊእ ብሉጽ ደረጃ ክረክብ ይኽእል እዩ" ዝብል ጥዑይ ስግኣት ስለ ዝፈጥረላ እዩ። ሓቀኛ ሓይሊ ዝመጽእ ንስኻ መሪሕነትካ ምስ ተንግሶ ጥራይ እዩ። ኣብ መንጎ ኣክቲቭ ድሬድን ፓሲቭ ድሬድን ዓብዪ ፍልልይ ኣሎ። ኣክቲቭ ድሬድ ወይ ድማ ጎዳኢ ስግኣት ክበሃል ከሎ ሓደ ሰብ ንኻሊእ ብቕንኢ ወይ ድማ ብፍርሒ ንምቁጽጻር ዝገብሮ ባህሪ እዩ። ንኣብነት ኮነ ኢልካ ካልኦት ኣዋልድ ምስዳድ ወይ ድማ ብቓላት ምፍርራሕ ክኸውን ይኽእል እዩ። እዚ ግን ንርክብ የዳኽሞ እምበር ኣየሐይሎን። ሓቀኛ ሓይሊ ግን ኣብ ፓሲቭ ድሬድ ወይ ድማ ጥዑይ ስግኣት እዩ ዘሎ። እዚ ማለት ሓደ ሰብ ብዓርሰ ኣኽብሮቱ፣ ዕላምኡን ዕቤቱን ተደላይ ምዃኑ ብባህርያዊ መንገዲ ክረአ ከሎ እዩ። እታ ጓል ድማ "እዚ ሰብኣይ ክቡር ሰብ እዩ" ዝብል ስምዒት ብተፈጥሮኣዊ መንገዲ ይህልዋ። ሓደ ዓርሱ ዝፈልጥ ክቡር ሰብኣይ ኣማራጺታት ከም ዘለዎ ብግብሪ ተረዲኡ እዩ ዝጓዓዝ። ንስኻ ምስቶም ጽቡቕ ደረጃ ዘለዎም መሓዙትካ ክትወጽእ ከለኻ ወይ ድማ ኣብ ማሕበራዊ ቦታታት ተደላይነትን ኣኽብሮትን ክህልወካ ከሎ፣ ንሳ ብዘይ ቃላት "እዚ ሰብኣይ እኮ ብዓለም ተደላይ እዩ" ትብል። እዚ ድማ ኢንተርሴክሽዋል ኮምፒቲሽን ወይ ድማ ጾታዊ ውድድር ይፈጥር። ንሳ ነቲ ሽልማት ንዓኻ ንምሕላው ትጋደል። እዚ ስግኣት እዚ ንዓኣ ብዛዕባኻ ኩሉ ግዜ ንቕሕቲ ኮይና ንክትጸንሕን ፍቕራ ንክተሕድስን ይገብራ። እዚ ጥዑይ ስግኣት ወይ ድማ ፓሲቭ ድሬድ ብተፈጥሮ ክፍጠር እንተኾይኑ፣ መጀመርታ ንስኻ ባዕልኻ ምሉእ ሰብ ክትከውን ኣለካ። ማለት እውን ሓጎስካን ክብርኻን ብሓደ ሰብ ጥራይ ዘይምምርኳስ፣ ናቱ ዕላማን ህይወትን ዘለዎ ሰብ ምዃን እዩ። ነዚ ክቡርን ርእሰ እምነት ዘለዎን መንነት ንምህናጽ ድማ እዞም ዝስዕቡ ኣርባዕተ ወሰንቲ ነገራት ኣብ ግብሪ ክተውዕሎም ይግባእ። ቀዳማይ፣ ዓርስኻ ምምሕያሽ ከም መሳርሒ ተጠቕመሉ። ስፖርት ስራሕ፣ ኣካላትካ ሓሉ፣ ፍልጠትካን ክእለትካን ብቐጻሊ ኣዕቢ። ንስኻ ብኣካልን ብኣእምሮን እናበለጽካ ክትከይድ ከለኻ፣ ንሳ ንኣኻ ንምሓዝ ብተፈጥሮኣ ትጭነቕ እያ። ካልኣይ፣ ናይ ባዕልኻ ድሙቕ ማሕበራዊ ህይወት ይሃልኻ። ሓጎስካን ምዝንጋዕኻን ብሓደ ሰብ ጥራይ ኣይትገድብ። ናይ ባዕልኻ መሓዙት፣ ንጥፈታትን ዓለምን ክህልወካ ኣለዎ። ንሳ ጥራይ ናይ ሓጎስካ፣ መዘናግዕኻን ትንፋስካን እንኮ ምንጪ ኣይትኹን። ናይ ባዕልኻ ዓለም ክህልወካ ከሎ እዩ እቲ ምስጢራዊ ስሕበትካ ዝዓቢ። ሳልሳይ፣ ኩሉ ግዜ ብዓብዪ ዕላማን ራእይን ትሑዝ ኩን። ዕላማ ህይወትካ ኩሉ ግዜ ካብ ፍቕራዊ ርክብ ክቕድም ኣለዎ። ሰባት ናብቶም ብዕላምኦምን ራእዮምን ዝንቀሳቐሱ ሰባት ብተፈጥሮ ይሰሓቡ እዮም። ንሳ "እዚ ሰብኣይ ኣብ ስርሑን ዕላምኡን እንታይ ዓብዪ ነገር ይገብር ኣሎ?" ኢላ ክትሓትትን ክትህንጠይን ኣለዋ። ራብዓይ፣ ስምዒታዊ ናጽነት ይሃልኻ። ብስምዒታት ካልኦት ብቐሊሉ ኣይትናወጽ። ርግኣትን ሚዛንን ሓሉ። ብናታ ምኹራይ፣ ጸወታ ወይ ድማ ስምዒታዊ ማዕበል ፈጺምካ ኣይትናወጽ። ንስኻ ከም ከውሒ ርጉእ ክትከውን ከለኻ፣ ንሳ ነቲ ናትካ ተባዕታይ ጽንዓት ክትሰግደሉን ክትጽጋዕን ትግደድ እያ። ክቡር ሓው፣ ሓንቲ ጓል ንዓኻ ንጉስ ክትገብረካ እትኽእል፣ ንስኻ መጀመርታ ንጉስ ነብስኻ ምስ እትኸውን ጥራይ እዩ። ምስጋድን ምልማንን ንዋጋኻ የዳኽሞ እዩ። ኩሉ ግዜ ዓርስኻ ምምሕያሽን ብርግዓት ምንባርን ግን ንስሕበትካ የዕብዮ እዩ። ንርእስኻ ኣኽብር፣ ሓቂ ሓዝ፣ መራሒ ህይወትካ ድማ ኩን። ሽዑ እታ ጓል ጥራይ ዘይኮነትስ፣ ሰባት "እዚ ሰብኣይ እዚ ብሓቂ ክቡር ሰብ እዩ" ክብሉ ክጅምሩ እዮም። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።